ሰላም ንዓኹም ይኹን ዝኸርኩም ተኸታተልትና፣ ቅድሚ ትዕዝብቲ ታሽዐይቲ መድረኽ ጂሮ ዲ ኢታልያን ሓፀርቲ ዜናታትን ሒዝና መፂና ኣለና። ሰናይ ምክትታል። ዛጊት ተኻይዶም ኣብ ዘለዉ ሸሞንተ መድረኻት ኣብ ነፍሲ ወከፍ መዓልቲ ሓድሽ ናይ መድረኽ ዕዉት እናሸለመ ዝኸይድ ዘሎ ጂሮ ዲ ኢጣልያ ኣብ ታሽዐይቲ መድረኽ ብናይ ውልቂ ናይ ግዜ ውድድር ማለት ክሮኖሜትር ይቐፂሉ ክውዕል። እዛ መድረኽ 35 ኪሎ ሜትር እትሽፍን ኮይና ኣብዚ ናይ ሎሚ ዓመት ውድድር ካልአይቲ ናይ ውልቂ ናይ ግዜ ውድድር እያ። ጂሮ ዲ ኢጣልያ 6 ጉንበት ክፍልም እንከሎ ብናይ ውልቂ ናይ ግዜ ውድድር መጋረጃኦም ምኽፋቱ ዝዝከር ኮይኑ ኣብ 19.6 ኪሎ ሜትር ዝሸፈነት ውድድር ሬሞኮ ኤቨነፐል ጸብለል ከም ዝበለ ይፍለጥ። ኣብዛ ዳርጋ ዕጽፊ ኪሎ ሜትር እትሽፍን መዓልቲ ኸ እዚ ቤልጂማዊ መንእሰይ ሓደ ካብቶም ክዕወቱ ይኽእሉ እዮም ተባሂሎም ዘለዉ ተቓደምቲ እዩ። እዛ ናይ ውልቂ ናይ ግዜ ውድድር መንቀሊ ቦታ ሳቪኒኞ ሱል ሪቤኮን ኮይኑ ሴሴና ኣብ ትበሃል ቦታ ኸ ክትዛዘም እያ። ኣብ ሓፈሻዊ ናይ ግዜ ውድድር ማለት GC ገለ ለውጥታት ክህልወላ ከም ዝኽእል እትግለጽ ዘላ እዛ መድረኽ ምናልባት ናይዛ ቀዳመይቲ ሰሙን ኣገዳሲት መዓልቲ ክትከውን ትኽእል እያ። ካብ መጀመርያ ክሳብ መወዳእታ ኣብ ሌጥ ኣጎልጎል እትካየድ እዛ ውድድር እቶም ክኢላታት ብፍላይ ኣብ ክሮኖሜትር ልዑል ዓቕሚ ዘለዎም ተቓደምቲ ግዜ ክኸስቡላ ከም ዝኽእሉ እዩ ዝግለጽ ዘሎ። ኣብ ጂሮ ዲ ኢጣልያ ኣብ ዝሓለፉ ዓመታት ማለት ካብ 2019 ድሕሪ እታ ቀዳመይቲ ናይ ክሮኖሜትር መዓልቲ ኣብ ቀዳመይቲ ዕለት ክትሰላሰል እንከላ እታ ካልአይቲ ኸ ኣብ መዕፀዊ ዕለት እያ ትካየድ ነይራ። ኣብዚ ናይ 2023 ውድድር ግና ዋላ እኳ እታ ቀዳመይቲ ውድድር ኣብ መኽፈቲ ዕለት እንተተሰላሰለት እዛ ካልአይቲ ግና ኣብ ታሽዐይቲ መዓልቲ ትሰላሰል ብምህላዋ ፍልይ ዘብል እዩ። ካብቲ ቅድሚ ሕጂ ዝነበረ ውድድራት እውን ዝነውሐ ኪሎ ሜትር ትሽፍን ዘላ እያ። ኣብ ውድድር ክሮኖሜትር ካብ ንፋስ እትሕበኣሉ ወይ ሽፋን እትረኽበሉ ዝባን ተቓዳማይ የለን። ሓገዝ ትረኽበሉ ዕድል የለን። እቲ እንኮ ቃልሲ ምስ ብሽክለታኻን ሰዓትካን ጥራይ ብምዃኑ ሓደ ካብቲ ንተዓዘብቲ ዝስሕብ ውድድር እዩ። በዚ ኮይኑ በቲ ኣብ ትረርቲ ዓቐበታት ውድድሮም ከካይዱ ዝቐነዩ ተቓደምቲ እዚ ኢጣልያ ውድድር ኣብዛ ታሽዐይቲ መዓልቲ ኣብ ሌጣ ጎልጎል እዮም ናይ ሓይሎ ቦኦም ብሽክለቶም ክዝውሩ። ኣብታ ናይ ዕዉታት ናይ ክብሪ ቦታ ካብ መጀመርያ መን ኮፍ ብላ ይዛዝማ ዶ ወላስ ካልእ ተቓዳማይ ተንስኦ ዝብል ዝተፈላለዩ ሕቶታት ካብ ብኣግባቡ ይለዓል ኣሎ። ብመሰረት ክኢላታት እዛ ዓውዲ ነዛ መድረኽ ክዕወቱላ ይኽእሉ እዮም ማለት ፋቮራይት ተባሂሎም ዘለዉ ተቓደምቲ ምስ ንዕዘብ ቀዳማይ ተጠቒሱ ዘሎ ንመኽፈቲ ውድድር ተዓወተላ ሻምፒዮን ቅድም ብሽክለታ ዓለም ሬሚኮ ኤቨኖፖል እዩ። ኣብ መኽፈቲ ናይ ክሮኖሜትር ውድድር ዓርሞሽ ሓይሊ ከም ዘለዎ ዘርኣየ እዚ ወዲ 23 ዓመት ብሉጽ ተቓዳማይ ነቲ ድሕሪኡ ዝወፀ ኢጣልያዊ ፊሊፖ ጋና ብ22 ካልኢት በሊጹ ይዕውት ኮይኑ ነይሩ። ኢቨኖፖል ነዛ ካልአይቲ ናይ ክሮኖሜትር ውድድር እንተተዓዊትላ ኸኣ ንኽልቲአን ናይ ውልቂ ናይ ግዜ ውድድር ክዕወተለን ብምዃኑ ዓቢ ክብሪ ክረክብ እዩ። ብዘይካ እዚ ካብዛ ውድድር ግዜ እንተኸሲቡ ነቲ ብመራሒ ኣንድረስ ተነጺፉ ዘሎ ናይ ሸሞንተ ካልኢት ፍልይ ከጽብቦ ወይ ክሓልፎ ስለ ዝኽእል ዝያዳ ክጽዕት እዩ። ብዓንደ ርእሱን መራሒ ዘሎ ኣንደርሰን ኣብታ ቀዳመይቲ ናይ ክሮኖሜትር ውድድር ብ1 ደቂቕን 18 ካልኢትን ድሒሩ ብምእታው ንሮሜኮ ጽቡቕ ዜና እዩ። ኣብዚ ውድድር ዘጋጥም ግን ኣይፍለጥን። ፕሪሞዝ ሮግሊጅ እዚ ወዲ 33 ዓመት ስሎቫኪያዊ ምኩር ተቓዳማይ ሓደ ካብቶም ንሬሞኮ ከውድቆ ዝኽእሉ ተባሂሎም ዘለዉ እዮም። ኣብታ ቀዳመይቲ ውድድር 43 ካልኢት ድሒሩ ድሕሪ ሬሞኮ ዝኣተወ ፕሪሞዝ ኣብ ሓፈሻዊ ግዜ ካብ መራሒ ብ38 ካብ ሬሞኮ ካብ 30 ካልኢት ድሒሩ ሳልሳይ ብምህላው ነዛ ናይ ውልቂ ናይ ግዜ ውድድር ክኸስበላ እጅጉ ክስብስብ እዩ። ኣብዛ መዓልቲ ገለ ናይ ግዜ ክፍተት እንተተፈጢሩ ግና ስነ ኣእምራዊ ጽፊዒት ይኾኖም። ይኹን እምበር ሌጉሪጅ ኣብ ዓቐብ ግዜ ክኸስብ ከም ዝኽእል ኣርኢ ብምህላው ኣብቲ ተሪፉ ዘሎ ውድድራት ከመሓየሾ ዘይክእል ኣብነት ከም ዘይህሉ ይግለጽ። ስቴፋን ኩን እዚ ስዊዘርላንዳዊ ዋላ እኳ ኣብ ውድድር GC ብ16 ደቂቕን ሓደ ካልኢትን ድሒሩ ይሃሉ፣ ኣብ ናይ ውልቂ ናይ ግዜ ውድድር ግና ሓደ ካብቶም ተጠመቲ ተቓዳደምቲ እዩ። ኣባል ክለብ ግሩፕማ ዝኾነ ስቴፋን ኩን ነዛ ውድድር ደረጃኡ ከመሓየሰላ ዝኽእል ዕድል ክቕይራ ድማ ትጽቢት ትግበረሉ። ብዘይካ እዞም ተጠቕሱ ከም በዓል ጆ ኣልሜዳ፣ ታኦ ሃርትን መሳጢ ውድድር ብምርኣይ ገለ ግዜ ክኸስቡ ዝኽእሉ ተቓዳደምቲ ተባሂሎም ክጽውዑ እንከለዉ፣ ግራንት ቶማስ እውን ክጽንበሮም ዝኽእል እዩ። ከም በዓል ጄ ቫይን፣ ሌናርድ ካማን ድማ ስሞም ምስ ላዕለዎት 10 ተጠቂዑ ክረአ ዝኽእል እዩ። ማድስ ፐደርሰን፣ ሚካኤል ሃይፐር፣ ብሩኖ ኣርሜራል፣ ዊል ባርት፣ ኤድዋርዶ ኣፊኒ፣ ጆሴፍ ሰርኒ፣ ዕዉት ሻምነይቲ መድረኽ ቤን ሄሊ፣ ሮሃን ዴኒስ እውን ካብቶም ተገሚቶም ዘለዉ ተቓደምቲ እዮም። ኣብዚ ውድድር ዘለዉ ኤርትራውያን ተቓደምቲ ኣማኑኤል ገብረእግዚኣብሄር፣ ናትናኤል ተስፋጽዮን ከምኡውን ሄኖክ ሙሉብርሃን ከኣ ዝሓሸ ውጽኢት ሒዞም ክወጹ ጽቡቕ ዕድል ንምነየሎም። ብሓፈሻ ኣብዚ ውድድር እቲ ቀንዲ ውዲት ንሓፈሻ ውድድር ማለት GC ንምቁጽጻር እዩ። ዛጊት ካብ ራብዐይቲ መድረኽ ጀሚራ ኣብ ኢድ ኣንደርሰን ዘላ መሪሕነት GC ኣብዛ መዓልቲ ትቕየር ኮይና ከም ትስማዓካ እዮም ብዙሓት ፍላጣት ዝሰምዑ። በዚ ኮይኑ በቲ ዛጊት ተኻይዱ ኣብ ዘሎ ሸሞንተ መድረኻት ኣንደርሰን ብ33 ሰዓት 52 ካልኢትን መራሒ ክኸውን ከሎ፣ ኢቨኖፖል ብሸሞንተ ካልኢት ይስዕቦም። ኣማኑኤል ገብረእግዚኣብሄር መበል 90፣ ናትናኤል ተስፋጽዮን መበል 96፣ ሄኖክ ሙሉብርሃን ካብ መበል 128 ተሰሪዖም ኣለዉ። ኣብ ናይ ነጥቢ ውድድር ጆናታን ሚላን ብ113 እንክመርሕ፣ ንማልያ ኣንበሳ ዓቐብ ድማ ዳቪድ ለቢስዎ ኣሎ። ኣማኑኤል ከኣ ሓምሻይ ተሰሪዑ ይርከብ። ናይ ሸሞንተ ግጥማት መቕጻዕቱ ዛዚሙ ቀዳም 13 ግንቦት ኣንጻር ሳውዝሃምተን ዝተሰለፈ ኣጥቃዓይ ፉልሃም ኣሌክሳንደር ሚትሮቪች ሓንቲ ሸቶ ብምቑጻር ንምልሰቱ ኣድሚቑ። ኣብዛ ጸወታ ተቐይሩ ዝኣተወ ሚትሮቪች ድሕሪ 7 ደቂቕ ልዳት ኣንጻር ጋንታ ብምድፋር ንውጽኢት ናብ 2-0 ኣዕሪግዎ። በዚ ድማ ኣብዛ ወቕቲ ኣብ 21 ግጥማት መበል 12 ሸቶ ብምምዝጋብ ኣብዚ ሊግ ኣብ ሓደ ዓመተ ስፖርት ዝበዝሐ ሸቶ ክቑጽር በቒዑ ኣሎ። እዚ ሰርቢያዊ ኣጥቃዓይ ዝሓለፈ ወርሒ ሚያዝያ ንማካላንያ ብምድፋኡ ግዳይ እዚ መቕጻዕቲ ኮይኑ ጸኒሑ። መቕጻዕቱ ከቢድ ምንባሩ ብኣሰልጣኒ ማርኮ ሲልቫ እንክግለጽ ድማ ነዛ ጽቡቕ ነቒላ ነበረት ክለብ ከም ዝሃስያ ዘስምዕ እዩ። ፉልሃም ኣብዛ ወቕቲ ብጽቡቕ ነቒላ ብምንባራ ኣብ ኤውሮጳዊ ውድድር ዘሳትፋ ውጽኢት ከተመዝግብ ትጽቢት ተገይሩላ ነይሩ። ይኹን እምበር ብዘገምታ እናንሸራተተት ኣብዚ እዋን ኣብ ማእከላይ ሰሌዳ እዚ ሊግ ተሰሪዓ ትርከብ። እዚ ከምዚ ኢሉ እንከሎ ኣብ ሜዳ ተሰዓረት ብድሕሪት ሰሌዳ ፕሪምየር ሊግ ቀዳመይቲ ዘላ ሳውዝሃምተን ካብዚ ሊግ ምውራዳ ዘረጋገጸት ቀዳመይቲ ክለብ ኮይና ኣላ። እዛ ኣብ ሓደ እዋን ንሳድዮ ማነን ቨርጂል ቫን ዳይክን ኣባላታ ገይራ ነበረት ክለብ ድሕሪ ሓደ ዕቑድ እያ ናብ ታሕተዋይ ሊግ ትወርድ ዘላ። ዳይሬክተር ክለብ ባየር ሙኒክ ሃሳን ሳልሃሚድዚክ ብዛዕባ ጉዳይ እቲ ብልቓሕ ምስ ኣምጽኦ ዘሎ ጆኣ ካንሴሎ ኣብ ተሓተሉ፣ ጌና እዩ ዘሎ፣ ድሕሪ ምዝዛም እዛ ወቕቲ ክንሪኦ ኢና። ክሳብ ሕጂ ኸኣ ዝኾነ ዝርርብ ኣይገበርናን ክብል መሊሱ። ፖርቱጋላዊ ናይ ክንፊ ተኸላኻላይ ካንሴሎ ኣብ ወርሒ ጥሪ ኣብ ዝነበረ መስኮት ምስጋር ተጻወትቲ ትጽቢት ከይተገበረሉ እዩ ብልቓሕ ካብ ማን ሲቲ ናብዛ ጀርመናዊት ክለብ ተሰጋጊሩ። እዛ ዓርሞሽ ጀርመናዊት ክለብ ከኣ ድሕሪ ናይ ልቓሕ ግዜኡ ምውዳኡ እንተደልያቶ ክትገዝኦ ዘኽእል ውዕል ፈሪማ ነይራ እያ። ኣሰልጣኒ ስጳኛዊት ክለብ ባርሴሎና ዛቪ ሄርናንደዝ ድሕሪ እቲ ኣብዛ ሰሙን ሰርጂዮ ራሞስ በዛ ክረምቲ ካብዛ ክለብ ክወጽእ ምዃኑ ምፍላጡ፣ ኣብዛ ካታሎኛዊት ክለብ ሓድሽ ዘመን ክጅምር ምዃኑ እምነቱ ገሊጹ። እዚ ዓላሚ ሓድሽ ዘመን ንምጅማር ኢና ንሰርሕ ዘለና። ተስፋ ይገብር ከኣ ከም ጋቪን ፔድሪን ዝኣመሰሉ ተጻወትቲ ኪንዮ'ቲ ንሕና ዝነበርናዮም ክኾኑን ክሰርሑን ክሓልፉና ከኣ ተስፋ ይገብር። ብዘይካዚ ኣሰር ዕዉት ጉዕዞ ቡስኬት ክረግጹን ከምቲ ንሱ ዝተዓወቶን ዝረኸቦን ክብሪ ክጓናጸፉን ተስፋ እገብረሎም። እንተ ሓድሽ ዘመን ግና ጅምር እዩ ዘሎ ክብል እዩ ገሊጹ። ብተወሳኺ ዛቪ ብዛዕባ እዚ ወዲ ጋንትኡ ዝነበረ ክዛረብ እንከሎ፣ ቡስኬት ካብ ዝረኣኹዎም እቲ ዝበለጸ እናከፋፈለ ዝከላኸል ተጻዋታይ እዩ። ኣብ ሽልማት ባሎን ዲኦር ዘይምሕጻዩ ድማ ንዓይ ፍትሓዊ ኣይኮነን ክብል የድንቖ። ዛቪ ሰንበት 14 ግንቦት ኣንጻር ስጳኞል ኣብ ዘለዎም ጸወታ ተዓዊቶም ክወጹ 200 ሚእታዊት ተዳልዮም ምህላዎም ገሊጹ ኣሎ። ባርሳ ኣብዛ ጸወታ እንተተዓዊታ ሻምፒዮን ላሊጋ ክትከውን እያ ድሕሪ ዓመተ ስፖርት 2018-2019። ኣብዛ ጋንታ ንልዕሊ 10 ዓመታት ወሳኒ ተራ ዝነበሮ ወዲ 34 ዓመት ቡስኬት ዝመጽእ ዘሎ ክረምቲ ብናጻ ክፋኖ ምዃኑ ፍሉጥ እዩ። እዚ ተጻዋታይ ሸሞንተ ናይ ላሊጋ፣ ሰለስተ ናይ ሻምፒየንስ ሊግ ዝርከቦም 31 ጽዋኣት ብማልያ እዛ ካታሎኛዊት ክለብ ዓቲሩ እዩ። ብፍላይ ኣብቲ ዛቪን ኢኔስታን ዝነበሩሉ ግዜ ስሉሳዊ ሓድነት ማእከል ሜዳ ብምፍጣር ንባርሳ ንኣስታት 4 ዓመታት ጎብለል ኤውሮጳ ክትከውን ልዑል ተራ ተጻዊቱ እዩ። ብዘይካዚ ሃገሩ ስጳኛ ተዓዋቲት ዋንጫ ዓለም 2010ን ዋንጫ ኤውሮጳ 2012ን ክትከውን ምስዞም ክልተ ደቂ ሃገሩ ብምዃን ዓንቲሩ ክወጽእ ክኢሉ እዩ። ባርኮ ዝኸበርኩም ተኸታተልትና፣ ሕጂ ዝበልናዮ ትሕዝቶ ዝመስል ነይሩ። ሰላም ወሰናይ ንኹልና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም፣